ኣብ ካናዳ እንዳነበርና ቆልና ብዛዕባ ዴቢት ካርድ ከምኡ ድማ ክሬዲት ካርድ ዘይፈልጥ ሰብ የለ ስለዚ እምበር ብዛዕባ ክሬዲት ካርድ ከምኡ ድማ ዴቢት ካርድ ዘይትፈልጡ እንዳርኪንኩም ክንከፍል ኮልና ኣብ ዝተፈላለዩ ቦታ ወፂና ፍልይ ናይ ክሬዲት ካርድ ከምኡ ድማ ዴቢት ካርድ እንታይ ይመስል ብዙሕ ክሬዲት ካርድ ክንሕዝ ኣብ ጅባና ጽቡቕ ወላ ሕማቕ ድብል ድማ ክንሪና ንዓኹም ክጠቕመኩም ድኽእል መልእኽቲ ክበኩም እያ መወዳእታ ናይዚ ቪድዮ ካብ መጀመርያ እስካብ መወዳእታ ነዚ ቪድዮ ራእይዎ ናብ ናይ ሎማዓንቲ ቪድዮ ንቶ ንመጀመርያ ግዜኦም መፂኦም ትሪኢ እንደለኹም ሽመይናዎም ይባል ናብ ቤቶም መሃርን ጠቓሙ እንደልዮም ትመፁ እንዳርኪንኩም እዚ ቻናል ዝሃሪካዎም ስለዝኾነ ሳብስክራይብ ጌርኩም ፋሚሊ ናይ ቻናል ኩሉ نعمل لهم عندي فيديو. alright مبارك. مجمرة ديبيت كارد كم لما كريدت كارد انتهي فللي. مجمرة ديبيت كارد كم يمثل نراه ب ATM جرا خرد أقمي. نفس وقت كسب أكاونت ريبل ليل نفس وقت كسب بانك ريت كميل. بانك إسرار 24 ساعة لدي سرح. أنت يهونا ATM يهونا بتي ATM جرا نرما أبس دلنا يوسعات كنا خبان كاش كنا وتصنع خلينا. سلزي إذا كاش كنا وتصنع خلنا نتكمل لا كارد ديبيت كارد تبال دهريو كالبوتين تكمل لنا وي ناي كالا ناي government ناي استفاري نيجر كنكفل كلنا دما ديبيت كارد روم كفلو ناي خولي بتا ديبيت كارد جيرنا نخفل بتا ديبيت كارد جيرنا أو نوتسو جنزبنا ناتنا جنزبي كافتي ناتنا checking account كاوز جودل جنزبي سلازي تا ديبيت كارد نتكم كلنا ATM ناتنا ناي account ناي مالتي أبزخركم كين ولا أفريقيا دلهم سوات منات ولا أفريقيا ATM سلازلو أبزر ما تا ديبيت كارد تبعنا تسوا أبز قدام العالم نعاس بسريقهم جنزبنا خبا account ندهروسي دومنا already كابناتنا account ስለወሰዱ ባንክና አይሞልስናልም ገንዘብና ምክንያቱ ክትንቀቁን ይርኩም ስለዝን በኋላ ናትና ሐላፍነት ስለሆነ ገንዘብና አይመለስኒ ስለዚህ ናብ ክሬዲት ካርድ ደሞ ነው ክሬዲት ካርድ ደሞ እንታይ ይመስል ንምንታይ ጠቅመና ማዓስ ይሁና እንደልማ ንራዮ መጀመሪያ ክሬዲት ካርድ ከተውጡ ከለኻ ካናዳ ምጽኻ ለቃያም ድቡኻ ክሬዲት ካርድ እንደርሃል አለካ ማለት ለቃህ አለካ ማለት ወይ ባንክታት ኩቡኻ ይኸለም ወይ ካምፓኒታት ኩቡኻ ይኸለም ዝተፋልዩ አካል ከበካ ይኸሊ ክሬዲት ካርድ ወይ ቪዛ እሱ ይቡሙኻ ማለት ግን ናትካ ገንዘብ አለው ማለት አይኮነን እንታይ አሉ ናይ ይብ ካርድ አካል ካምፓኒ ይሁን ወይ ባንክ ይሁን ናቱ ገንዘብ አለ ካምሳኻ ማለት ዝኾነ ገንዘብ ኩና ይቆለም መጀመሪያ ኣብዛ ዓዲ መፂና ኩና ዋሉ ክሬዲት ካርድ ብውሕደም ዝጀምሩና ኣብነት 9 ወይ 500 ወይ ድማ ልዕሊኦም ዝጀምሩና ታ ክሬዲት ካርድ ሾ አጠቃቀሙና ሪኦም ድማ ይውስኹልና ስለዚ እቲ ክሬዲት ካርድ ሆብና ኩሉ ገንዘብ ልቃዕ ይሆናሉ ማለት እዩ እዚ ክሬዲት ካርድ ሆብና ኩሉ ድማ ኣብ ሰዓትኩም ከፍለኩም ዘለና አጠቃቀማ ጽፉፍ ምዃኑን ዘይምዃኑን ድማ ኣብ ምልክት ሕቶ አሉ ምክንያቱ ክሬዲት ስኮር ድባሉ ኣብዛ ዓዲ ክትነብር ኮለኻ ዝኾነ ነገር ክትሓት ኮለኻ ካብ መንግስቲ ዲ ካብ ዝተፈላለዩ ትካላት ዝኾነ ልቃሕ ክትሓት ኮለኻ ክሬዲት ስኮር ድባሉ እዚ ክሬዲት ስኮር ማለት ብናይ ክሬዲት አጠቃቅማኻ ተራኢ ድዋሃበካ ስለዚ ክሬዲት ካርድ ክንጥቀም ኮለና ልቃሕ ስለዝኾነ አጠቃቅማና ከነጽብቕላ ኣለና ኣብ ምንታይ ክንጥቀመሉ እንዳሄድና ድማ ናብ ዝተፈላለዩ ቦታ ክንጥቀመሉ ንኽእልና ወይ በአካል ከይድና ክንገዝእ ኮለና ካብ ግሮሰሪ ወይ ካብ ዝተፈላለዩ ሾባት ወይ ካብ ኦንላይን ነገራት ክንገዝእ ኮለና ክሬዲት ካርድ ኢና ንጥቀም ዘለና እዚ ክሬዲት ካርድን ዴቢት ካርድን ሃሊና ዝተፈላለዩ ቦታ ከይድና ክንገዝእ ኮለና ንጥቀመሉ እንዳሃራሊ ክሬዲት ካርድ ወይ ኣብ ባንክ ከይደ ብዛዕባ ገዛ እንዳሃር ደዛረባሊ ወይ ኣብ ዝተፈላለዩ ቦታ ብዛዕባ ልቃሕ እንዳሃር ደዛረባሊ ኦኬ ተዛረባለኻ ከም ትደልይ ካለኻ ስለዚ ክሬዲት ስኮር ናትካ ከመይ ይመስል ኢሎም ክሬዲት ስኮር ቼክ ይገብሩ ኣቀድማ ቢልካ ድማ ስኻ ትናትካ ኣጠቃቅማ ናይ ክሬዲት ካርድ ሕማቅ እንዳሃር ነይሩ ናትካ ክሬዲት ስኮር ትሑት ይደኹም ስኮርኩም ክጽብቕ እንዳሃር ግን ክሬዲት ካርድኩም ኣጠቃቅማ ከተጸብቁሉ ኣለኩም ንምባል ድሕሪ ክሬዲት ካርድ ኣብ ሰፋሊ ቦታ ከይና ንከፍለሉና ዴቢት ናትና ንጥቀምና ክሬዲት ካርድ ጌርና ንጥቀምና ናትና ክሬዲት ስኮር ድማ ንዕብዮ ብኡ እንድሕር ንኸፍል ኮይና ኦልሬዲ ሓደ ሰብ ክሬዲት ስኮር ሓደ ሰብ ክሬዲት ካርድ አለው ኣብቲ ክሬዲት ካርድ ድማ ልቃሕ ድማ ከባቢ 500 ይሆን በዛ 500 ተጠቂሙ ከጉድለሉ ኩሉ ኣብ ሰዓቱ ክኸፍላሉ ናብነት ሓደ ሰብ 500 አለው ካብተን 500 ድማ ከፊሉ ማዓት ዝኾነ ገዝዩ 500 ወይ 600 አጉድልሉ እዘን 500 600 ማዓስ ክኸፍለና አለው እንተልኩም ድማ ኣብ ሰዓተን ክኸፍለና አለው ኢቭን ንዑ ሊሚት አለው ዋብ ውሽጥ ወርሕ ክኸፍለና አለው ይድባል ናብነት ከመይ ንበል ሓደ ሰብ ዕለት ሓደ 600 نعراوي لخافتا كريدت كارد ناتو نيكست على حد تخفيل قصنحلو مالتي ገንዘብ تخفيلك قصنحلو كم زغل كله على حد يقني شيء لهم على حد كخفيل لك سو كتلي بلك اقدم بالك قني استوسنه قدم على حد تكفلو عليك 4-5 معلتي مغنياتو نافت ناي كريدت سكور بالناتنا ناو خير كل نافت ناي كريدت كامباني اوان ندحر كيفلك ودحر 3 معلتي دي غير سلازي اقدم بالكم ندحر كيفلكم نتي اب اوان خيفلكم لهم يوم تبال على حد يقول لي ذلو على حد كخفلو كتلي بلكم مناتناتكم ليت بيمنت تبالو ليت بيمنت خبالو دنجكم كيفلكم كتبالو غيرهم شو خافناتكم كريدت سكور ما كخنسي سلازي اب اوان كتكفلو عليكم اتناتكم لقح تلقيهم لهم اب ساعات كتكفلو عليكم سلازي كم زغل كلخو
ክሬዲት ስኮርኩም ከይባላሽ ብዙሕ ነገር ከተማሓሾ ዘለኩም ነገር አሉ እሱ ኣብ ካልእ ክሰርሓልኩም ይኽእል ኣብ ኔክስት ቪዲዮ እንታይ ኢልኩም ኣለኹ እዚ ተዋሂብናዮ ዘለና ልቃሕ ክንከፍሎ ኣለና ከምኡ ድማ ክሬዲት ካርድና ኣብ ዝተፈላለዩ ነገራት ክንከፍል ከለና ኣጠቃቅሙ ከነፅብቀሉ ኣለና ማለት እዩ ከምዚ ክብል ከለኹ ንኣብነት ሓደ ሰብ 5,000 ወሲዱ እንዳራልዩ ወይ ልቃሕ እንዳራልዩ ኩሉ ክጥቀመሉ ዘለዎ ንሕሪልና ድማ ኩሉ ይኮነን ክጥቀመሉ ኣለዎ እንታይ ዳሉ ኣትሊስት 30% ይባሃል ማለት እዩ ልዕሊ ተጠቂም ክትጥቀም ትኽእል ኢኻ ልዕሊ 30% ንኣብነት ብ5,000 ክትጥቀመሉ ትኽእል ኢኻ ግን ንዓኻ ፅቡቅ ኣይኮነን ምክንያቱ ኣብቲ ሲስተም ንዕኦም ስለ ዘርእዮም ኦኬ نوم 5,000 تقوموا لها أتقاعد ما تبغى يكون يعني هاتبال ስለዚህ ነቲ ክሬዲት ስኮር ንብሎ ዘለና ንዑ ጥልዋ ሕድሮ ይኽእል እንተ ዳልካ ትገብር ዘለካ 30% ካብ ዘለካ ክትጥቀማለካ 5,000 እንዳር ኪኑናትካ ስጋብ ሻቅርሽ ድማ ክትጥቀም ትኽእል ኢኻ ስለዚ ልዕሊ ከይትጥቀሙ ምክንያቱ ኢፌክት ክገብር ስለ ዝኽእል ናትኩም ክሬዲት ካርድ ስለዚ ኣብ ሰዓቱ ትከፍልዎ ኣለኩም ብኦጌርኩም ድማ ናብ ዝተፈላለዩ ነገራት ድማ ከፊልኩም ናትኩም ክሬዲት ካርድ ካበልኩም ይኽእል ምክንያቱ ትጥቀሙሉ ትከፍልዎ ስለ ዘለኹም ሌት ፔይመንት ክህሉ የብሉን ኣብ እዋኑ ትከፍልዎ ኣለኩም ድሕሪ ድማ 30% ትጥቀሙ لكم كم زغبل كل غوز بزعبا ليت بيمنت خنا زارم داركينا نابنس ابو وانو تكفلو لكم لكم علىكم ناتكم كريدت سكور دما كيبالاشو تغبرو زلكم ነገር نرالي تفالي دما ነው ኦንላይን አድማ ንከፍሎ ሊና ኣብነት ናይ ቢልስ ክንከፍሎ ሊና ወይ በኦንላይን ሰብስክሪፕሽን ንገዛሉ ወይ ካል አዘርቲንግ ንገብሮ ሊና ክሬዲት ካርድ ከም ዘንገብር ኮለና ክንገብሮ ዘሎ ነገር نرالي ابو وانو ከፍሎ ሊና እሱ ድማ ابو وانو ተዘይከፍልናዮ ለትግናትና ክሬዲት ስኮር ከባላሾልና ይኽእል ጽባህ ነገር ድማ ብዝኾነ ነገር ክንሓትት ኣይንኽእልና ማለት እዩ እንዳር ሓማ ከይሩ ክሬዲት ስኮር ናትና ዘለና ኩሉ ሰብስክሪፕሽን ክኾን ከለ ዝተፋለ ፔመንት በኦንላይን ንከፍሎም ኣብ እዋንም ክንከፍሎም ኣለና ኢቭን ተኽኢልና ኣውቶማቲክ ክንገብር ኣለና ማለት እዩ በዓሎም ቶም ካምፓኒ ኣብ ሰዓቶም ከም ድወዙ ክንገብር ኣለና ኢቭን ንባዕሉ ዝናይ ኣብ እዋኑ ንከፍሎ ዘለኩም ደለኹ ናትና ልቃሕ ወርሕ ክንከፍሎ ለና ዘለኩም ደለኹ ኢቭን ተኽኢልና ኣውቶማቲክ ደይርና ጽቡቕ ናብነት ሓንሳብ ተጠቂምካ በቲ ክሬዲት ካርድኻ ልክዕ ተጠቂምካ ካብቲ ሶም ድማ ካብቲ ናትካ ቼኪን ከም ድወዙ ክትገብር ኣለካ ማለት እዩ በዓሎም ባዕልኻ ዲኮነስ ባዕሎም ምክንያቱ ክንርስዖም ስለንኽእል ሎሚ ጽባሕ እንዳበልና ስለዚ ኣብ እዋኑ ትከፍልዎ ኣለኩም ኣጠቃቅሞም ከተጽብቑ ኣለኩም ነቲ ናትኩም ክሬዲት ስኮር ከጽብቑ ኣለኩም ማለት እዩ ድሕሪኡ ኣብ ዝዓዲ ድማ كم حدش مصيلهم ندحر مجمرة بعد مصيقة ويدما بزهل هلا بعد كارد وخاخلو وحد كخون خالي وحد ندحر كينو كوس خل كامات أقام خان دحر صبو كينو كريدت كارد عبدو خنا ساعات بعلم كل جيرم دي ويدما بوستا سيدنا بجزاها كتوسخ تخلق ياخذ لقاء زر لقاء وين ما بس يوم هارلو كتوسخ تخليها مالتي زر لقاء وتحس تخليها مالتي جد علوت بيمنت دي مالو ابن ابوان تذيك فيكم صعبينكم تسكم خلي ابن كم زربلكم كريدت سكورنا بالاش هولي دهري ما انترست علو ايماجين غبرو ابن تناتو انترست نهر كندي percent 20% كخون خلي 20% ندحر كينو نستلك ياخذ مدلهم دبل እንደሆነ خير ስለዚህ ኣብ እዋኑ ትከፍሉ ኣለኩም ማለት እዩ ሽዕቅርሽ ندحر ቀንሽ ኣሎ ይኸብ 5 ሸሕናቱ ተሽዕቅርሽ ኣብ እዋን ክኸፍለን ተዚኪሉ አትሊስት ሚኒመም ፔይመንት ይባላል ሚኒመም ፔይመንት ማለት ሽዕቅርሽ የብሉና አካውንት እንታይ ዳገብራሉ አትሊስት 340 ሚሊ ወይ 500 ልኾን ይትልን ጽንሕ ሽዑቲ ወርሓዊ ደባሃል ናይቲ ክንከፍሎ ዘለና እዋኑ ብዘይ ሌት ፔይመንት ይሰግረልና ማለት ነው ኔክስት ወርሕ ሸዓብ ድራሃብና ንኸፍለሉ ማለት ከምዚ كلهم كيفيلكم وديكم والله ما لا تكون أتنتقص اللي ما تحمش ميت أبنيكس نخفله ما 30% رايكن كنت كمالنا إنترست ريت كيف زحنا دوما أبوان نخفله لنا جنزب هالنا نخفله تذكي لنا دوما هاف بيمنت رباله لنا عقيفينا سي ورحوي كنخفله تجبارنا بساعات وكنا ساقروا لنا نونيك صورة مالوج كم توساقر ما بزح حساب ديفولت ونقدر نحرليه حدا سب كريدت كارد على حدا كريدت كارد نحرليه وش كمي نعمل كل تسلسل نعر كله نغير دوما أنت إفكتيم تسألنا نبل نعمل حدا سب كل تسلسل كريدت كارد نحرليه وين كابستفالي ودما بانكات ويدما كالت كالت አለው ንበል እንታይ ለኩም አለው ሓደ ሰብ ከተቀምጥሎ ካብ ሓንቲ ክሬዲት ካርድ 30% ይለኩም አለው ካብ ነፍሱ ወከፍ ድማ ናይተን ሰለስተ ክሬዲት ካርድ ድማ 5,000 ዶላር ሃሊና እዘን 5,000 ድማ በታ ሓንቲ ክሬዲት ካርድ ተጠቂመ 30% ተጠቂመ አለው ኣብ ካለ ቦታ ድማ ደኾነ ዝኽፈል ህልወኒ ሾንታ ገብሪ ተን ሪፈራንድ ሎ ላይ ተጠቀም ኩለን ተንክልተ ካብ እንደማ ከተጠቀም خلي 30% ማለት ኣብነት ካብ ቴሌ ባንክ 30% ተጠቂመ አለው ናይተ ክሬዲት ካርድ ናይ CRBC ድማ ካብ እንደማ 30% ተጠቀመ ስለዚህ እቲ ብዙሕ ክሬዲት ካርድ ምህላውና نخمسين ود خمسين كحجزنا يخلي أب إمرجنس خلينا خلون دخان نجار سلذي بدخل جير دم خدك كم خلي شعونة نايتي دي بانك ليميت حلف كنا لغة 30% بكريدت كارد دم 30% تذكي ماله سلذي تبزحي نخوم خدك كمان كتأمنا يخلي كم توصل ما خدتي كاب بزحي كريدت كارد من لو دم أنت يتأمنا دخان إمرجنس نجار لون إمرجنس نجار كل خلوش نعم نز حنت كريدت كارد تعصوني مسرح تعبين مود ما بخون أبغى تجيش له
تحنت اندعر تعطاتني بتحنت جرا كتقم خالي حما قون له صبو قون له اندعر طقاقما صبي كالو جين كتصبقل كاي خالي ترخيب لك اندعر تطقم كاغين صاحبي كم طالك خالي سلازي كريدت كارد بخمس غير متقوم تقولهم بزح ملاو دما يتفرغ مالتي ابدا عد درغا هيو كم هيوت كاي مالتي ابدا عد مش هيوت كاي تحت ابدا عد مالتي مونات كريدت كارد حسب تبالاشو صباح نقول حنت تقبراي تخليها ايفن بالو كحدغو هاي خالي ديك تقم تخليها سلازي كريدت كارد ناتكم باغوا تتقيمكم له صبغي تتقيمكم له ما هيوتكم كبالاشو يخلي امورات دما كريدت كارد አጋጣሚ አብኾነ ቦታ ይጣፋ አካትናት ክሬዲት ካርድ ናት ካንዳር ጠፊካ ታትገብር ትኸል ዝረኸቡ አካል ድማ ገንዘብ ወሲድላ ካፍትናትካ ስለዚህ ገንዘብ እንዳር ወሲድና አብነት 500 ሃሌካ ካፍታ 500 ክሬዲት ካርድ ካጥቂ ማሐደስ ሽዕርሲ ወይ ሶስነ ገንዘብ ወሲድሎ ሶስነ ገንዘብ እንዳር ወሲድ እንታይለኩም አለው እቲ ናይ ክሬዲት ካርድ ገንዘብ ናትና ይኮነ ናይ መንዳል ናይቲ ሂብና ደሎ አካል ባንክ ወይ ድማ ተካል ስለዚህ ናትና ስለዚህ ይኮነ ናፍቲ ሂብና ዘሎ አካል ባንክ እንዳርኪኑ ናውን ኸይድ ኦኬ ክሬዲት ካርድ ከም ዝልጠፊኒ ወይ ተሰሪቀ እንደዚህ ገንዘብ ድማ ተወሲድኒ ቼክ ይገብሮ ማዓሰው ሲዲካ ገለድባል ኩሉ መጽናዓት ይሮም አንዳር ሐቅነት አለካ በቲልካ ወለላ ገንዘብ ካመልስልካ ይኸልም ተተወሲድካ ዘሎ ገንዘብ ይመልስልካ ማለት ነው ስለዚህ ኮም ትገብር ትኽሊያ ከም ለሰና ይኸሊ ኣብ ዴቢት ካርድ ግን ተይለኩም አለው ገንዘብና ሐሳብ እንዳር ጠፊው በትካርድ ናትና እንዳር ተሰሪቀና ገንዘብና ይመልስኒ መናዙ ናትና ስለሆነ ገንዘብ ኦሬዲ ተወሲድካ ቅጥቃን ይርካ ይብሉ ካፕቲናትና ክሬዲት እንዳር ተወሲድልና ገንዘብ ግን ወይ ተሰሪቀና ገንዘብና ከም ለሰና ይኸሊ ናብነት አንተ ቴሌባንክ እንዳር ተቀም ግን ክሬዲት ካርድ ድማ ጠፊሉ እንዳር ጠፊስ ካላይ ጊዜ አፕላይ ከገበረ ኸሊ ያ ተነኸልና ደይኻ ተገበር ክሬዲት ካርድ ናተይ ተሰሪቀኒ ወይ ድማ ጠፊንሎ ስለዚህ ክሬዲት ካርድ ለኻ ላይ ኦኬ ክሬዲት ካርድ አፕላይ ትገብር ይመጸካ ወርሕ ማለት ከም ዝግብል ከለኹ ድማ እቲ ክሬዲት ካርድ ናትካ ጥቆምለ ዝነበርካ ገንዘብ እንዳር ጎዲሉ ሃልዩ ድማ ክትከፍሎ ኣለካ ተዘይከፊልካዮ ካፍታር ድቀነስ ካላስ አጅሚር ይቆጽር ዘሎ እንዳር ሓሊፍ ንባዕሉ እቲ ኢንተረስት ሬት ኣለካ ዶሪ ድማ ሌት ፔመንት ዝባል ድማ ከተሓለከ ስለዚህ አካው ክሬዲት ካርድ አጠፊ ማለት ገንዘብካ ተሸፊነ ማለት አይኮነን ከም ተቀንስ ካርላ ክትከፍል ኣለካ ሪዩ ተሐድሽ አፕላይ ይርካው ዘለኻ ድማ ኣብ ሰዓቱ ክመጸካይ ከም ዝግብል ከለኹ ኩሉ ግዜ አፕላይ ክትገብሩ የብልኩም ክሬዲት ካርድ ምክንያቱ ኢፌክት ከምጻልና ይኽእል ምስትናትና አጣቃማ ናይ ክሬዲት ካርድ ኩሉ ግዜ አፕላይ ትገብር ዓመት መጸ ክሬዲት ካርድ ተሐት ኮም እንዳተባለ ነትናትና ክሬዲት ካርድ ከቀንሶ ይኽእል ክሬዲት ስኮር ድባል ንዑ ከባላሽ ወልና ይኽእል ስለዚህ ክሬዲት ካርድ አፕላይ ትገብሩ ትኽእሉም ግን ኩሉ ግዜ ክኾነ ይብሉን ተጠንቀቁ ማለት እዩ ከም ተወሳኺ ድማ ልቃሕና ሓትት ኮልና ዲና ወይ ናይ ገዛ ናይ ዝተፋለ ሎን ክና ሓትት ኮልና ቼኪን ብወሮት ናትካ ክሬዲት ስኮር ዋን ታይም እንዳር ከይኑ ዳሃኒ ናብነት ገዛ እንዳር ለሊኻ ባንክ ትኸይድ ባንክ ድማ ቼኪሮ ክሬዲት ካርድ ካገለ ቼክ ይገብሩ ወይም ክሬዲት ስኮር ካ ስለዚህ ዛስዋይ ድማ ደቅነሰካለሎ ከምዝ እንዳር ከይኑ ትሰኪ ዋን ታይም ስለሆነ ተደጋጋሚ ድማ ናይ መኪና ክትገዝእ ዲኻ ናይ ካለ ናይ ዘለኻ ድኾነ ነገር ክትገዝእ ወላ ሃርድ ቼክ እንዳር ተግብሮ ኮይንካ ትናትካ ክሬዲት ስኮር ካ ቅንሰካይ ኢቭን ኢፍ ንባዕሉ እንዳር ጽቦ ተጠቀም ሃሊኻ ኩሉ ክሬዲት ካርድ ቼክ ተግብሮ ደለኻ ሃርድ ቼክ ድባል ግን ክሬዲት ስኮርና ክቅንሰና ይኽእል ስለዚህ ክሬዲት ስኮር ድማ እንዳር ናቅንስ መጽዩ እንታይ ከም ድመጽና ነጊረኩም ኣለኹ ሕማቂ ድኾነ ነገር ለኻ ሃይትካ ተቀባልነት ኣይከልወካኒ ኢቭን ኢፍ ተቀባልነት ሃሊካ ንባዕሉ እቲ ድህቡኻ ሃይት ከም ደለኻ ልቃሕ ትናቱ ኢንተረስት ሬት ሃይ ክኸውን ይኽእል ሰው ክሬዲት ስኮርና አጣማና ከጸበቃሉ እዚ ብሎኩም ለለኹ ለጋህና ሓት ኮልና ድማ ኩሉ ግዜ ሃርድ ቼክ ነግብረ ይብልና ተኸይልና ተዘይግብርና ይምረጽ አገዳስነት ዘለዎ ነገር ተዘይኪኑ ኩሉ ግዜ ሃርድ ቼክ ድባል ክሬዲት ስኮርና ቼክ አይነግብረ ማለት እዩ ሁነታው ድኾነ መኽረ ድማ ናብነት ሓደ ሓተነ ነይሩ ክሬዲት ካርድ ልቃሕ ተቲልኒ ወይ ክሬዲት ካርድ ጌርካስ ድኾነ ሚንኪና ግዛ ኢልኒ ግሬሎ ሰባ ማኸይርኒ ሓድሽ ሰብ ፋይናንስ ዴታ አቱ መናቱ ለቃሕ ኣለካ ነው ክሬዲት ካርድ ገለል ክሬዲት ካርድ ናትካ ብዙሕ ስለሆነ ትናትካ ለቃሕ ዝደለኻዮ ነገር ገዛ ኣለካ ማለት ኣይኮነን እንታይ ዳ አጠቃቅማ ያጸቢካሉ ክትከፍልያ ጽባህንቁ ለጋ ካፍት ክሬዲት ካርድ ብዝቀነስ ከ ካብ ቼኪንግ አካውንት ድማ ይቅነሰካሉ ሶ ስለዘለካ ብዙሕ 10 20 30 ኩሉ ተጥፎለካ ማለት ኣይኮነን በአግባቡ ተጠቀመሉ እሱ ድማ በአግባቡ ድማ ዋጋኻ ይከፍለካ ስለዚህ ክሬዲት ካርድ ማለት ምስ ቼኪንግ አካውንትና ሓደ ኣብ ክሬዲት ካርድ ብዝተቀነሶ ካብ ቼኪንግ ናትና ድማ ይቅነሳሉ ክሬዲት ካርድ ናትና ተዘይ ጽቦ ጌርና ተዘይ ተጠቂምናሉ ነትናትና ክሬዲት ስኮር ድባል ኢፌክት ከምጻልዩ ጽባህንቁ ኢፌክት እንድሕር ሃልዩ እንድሕር ሕማ ክሬዲት ስኮር ሃሊና ድማ ሓደ መዓልቲ ክና ሓትት ኮልና ልቃሕ ብናይ ባንኪ ደይክ ዋሃበና ይኽእል ሕማ ስለዝኾነ ክሬዲት ስኮርና ኢንተረስት ሬት ድማ ሃይ ክቡና ይኽእል ምክንያቱ ሕማ ክሬዲት ስኮር ስለዘለና ኣብ ሰዓቱ ክፈልዎ አጣቅማኹም አጽብቁ 30% ላይ ተጠቀሙ እቲ ተኸፍሎ ናይ ኦንላይናት ናይ ተፋለዩ ድማ ክፍለይ ድማ ኣብ ኦን ታይም ክፈሎ ክልተ ሰለስተ ተጠቀሙ ተኸሊዮም አጣቅማት ላይ አጽብቁ ደሆነ ተገማ ያምጣልኩምኒ ኣብ ሰዓቱ ዘይከፍልኩም ከም ዝበልኩም ብዙሕ ነገር ከስዕበልኩም ይኽእል ስለዚህ ናይ ሎም አንት ቪዲዮ ብዛዕባ ዴቢት ካርድ ከም ድማ ክሬዲት ካርድ ነዚ መስል ሕቶ ነራሊኩም ኣብ ኮመንት አቀምጡ see you next time ተጥዑም ማለት